ኣብ ግዜ ቀደም ክልተ ኣሕዋት ነይሮም፣ ሓደ ኣድጊ ነይርዎም። ክልተ ሰለስተ ግዜ ተመላሊሶም ከምጽእዎ ዝነበሮም ጽዕነት ነይሩ። ኣድጊ ጽዕን ኣቢሎሞ፣ ክጻወር ኣይከኣለን፣ ጠረብ ኢሉ ሞይቱ። ቀቢሮሞ፣ ልዕሊ ቀብሪ ኮይኖም ከኣ ኤይ ኤይ ክብሉ ክበኽዩ፣ ዘዝሓለፈ ሰብ ርእዮም፣ ኣንታ እንታይ ኢኹም ኮንኩም ተበሉስ፣ እዚ ተዓገስ ሞይቱ ይብልዎም። ሕጂ እቶም ሰባት ከኣ ሰሚዖም ንኻልኦት፣ ኣንታ ሓደ ሰብኣይ ሞይቱ ኣሎ፣ እቶም ሒዞሞ ዝመጹ ሰባት ከኣ ብጣዕሚ ሓዚኖም ኣለዉ፣ ገለ ይብልዎም። እሳቶም ኣድጊ ምዃኑ ኣይነገሩን፣ እቲ ሰብ ከኣ ሓቲቱ እውን ክፈልጥ ኣይከኣለን። ሓደ ዕጉስ ሰብ እዩ ነይሩ ኢሎሞ፣ ጥዑም እዩ ነይሩ፣ ድኻ ዝዕንግል ኢሎም ኣራጒዶሞ እቲ ዘረባ። ቴንዳ ዓይነት ገይሮም ኣብኡ ቀባራይ ተቐበሉ ኢሎሞም። ሰብ ብብዝሒ ክመጽእ ምስ ጀመረ፣ መዘከርታ ንግበረሉ ኢሎም ነቲ ቀብሪ ኣጸባቢቖም ሰሪሖሞ፣ ኣብዚ ጻድቕ ሰብ ኣሎ እንዳተባህለ ንግደት ይገብሩላ ነይሮም። ወረ ክናፈስ ከሎ ክሳብ ክንዲ ምንታይ ከም ዝራጎድ፣ መልክዑ ከም ዝቕይር፣ ትርጉሙ ከም ዝቕይር፣ ሓቅነቱ ከም ዝቕይር ንመረድኢ ኢለ እየ ዝብል ዘለኹ። ሰላም፣ ከመይ ቀኒኹም? ሎሚ ብክልተ ነገራት እየ ክዛረብ፣ ብዛዕባ ኮሎኔላት፣ ካልኣይ ከኣኒ ንጉሰ ነገስታት ዝበሃሉ ብዛዕባኦም ክዛረብ እየ። ክንደይ ርኢኹም ትፈልጡ ደቂ ዓፈር? እዚ ቀይሕ ባሕሪ ክንወስዶ ኢና ዝብሉስ ክንደይ ከምኡ ዝፍክሩልና ሰሚዕኩም ትፈልጡ? ሰናይ ምክትታል። ኣብ ግዜ ቀደም 10 ከተማታት ተለዋ 10 ነጋውስ ኣለዉ ማለት። ኣብ ገሊኡ ይሰማምዑ፣ ኣብ ገሊኡ ከኣ ከይተሰማምዑ እንዳተናወጹ ይነብሩ። ደሓር ሓደ ጎብለል ይለዓል እሞ ንኹላቶም የገብሮም። ፍርይ ኢሉ ስለ ዝወጽእ ንጉሰ ነገስቲ ይበሃል። እዛ ንጉስ ነገስቲ ትብል ባህሊ ኣብቲ ማእከላይ ዘመናት እዩ፣ 1000 ዓመት ኣቢሉ ይገብር። ሽዑ እዩ ተወሪቡ። እቲ ግዜ ባይዛንታይን ኢምፓየር ኣብ ዝነበረሉ ግዜ፣ እቶም ኣብ ምብራቓዊ ሮማን ኢምፓየር፣ እዚ ባይዛንታይን ዝበሃል ኣብኡ ዝነበሩ ግን ብዙሕ ነጋውስ ስለ ዝነበሮም ኢምፓራጦራት እዮም ዝበሃሉ ነይሮም። ኣብ ጎኖም ከኣ እቲ ዝሓየለ ዝነበረ እዚ ሳሳንያን ዝበሃል ኣብዚ ፔርሽያ፣ ኢራን ዘሎ ቦታ፣ ኣብኡ ዝነበሩ እቶም ነጋውስ ሻህንሻህ ይበሃሉ። ሻህንሻህ ከኣ ንጉሰ ነገስቲ ማለት እዩ። እዚ ናይ ሻህንሻህ ስርዓት ክሳብ ናይ መጨረሻ መሓመድ ሪዛ ባህለዊ ዝበሃል ብ79 ኣያቱላ ኹሜኒ ዘውደቖ፣ ንሱ እቲ ናይ መጨረሻ ሻህንሻህ ናይ ኢራን ዝነበረ እዩ። ምስ ሃይለ ስላሴ ጽቡቕ ርክብ እዩ ነይርዎም። ኣብ ኣስመራ ኣብቲ ግዜ እቲ ሰበይቱ ኩዊን ፋራሕ ዲባ ትበሃል፣ ንሳ ክሳብ ዕላ በርዒድ መጺኣ ነይራ። ተሓጺቡ እዚ ኩሉ መገድታት ንሳ ትሓልፈሉ ዘበለ፣ እዚ ኣግራብ ዘለኩም፣ እዚ ናይ ተምሪ ናይ ገረ ኣግራብ ዘሎ፣ ኩሉ ጻዕዳ ተለኺዩ፣ ኣብቲ ታሕቲ ቦያ ተለኺዩ፣ እቲ ናይ ማርቻቤዲ ገለመለ ካልእ ነገር እዩ ነይሩ። ነዛ 2 ሰዓት ገለመለ ሕልፍ ኢላ ትምለሰላ፣ መዓት ስራሕ፣ መዓት ምቕራብ እዩ ነይሩ። እቲ መገዲ ከይረስሕ ተባሂሉ፣ ኪድ ተመለስ፣ በቲ ጌርካ ኪድ ገለ ብሉኻ እቶም ፖሊስ። ዓቢ ኣቀባብላ እዩ ነይሩ። ኣብ ናይ የሁድ ያታ ከኣኒ ከምኡ ነቶም ንጉሰ ነገስት ዝበሃሉ መሌክ መለካይ ሃመሌኺም፣ እዚ ከኣ ንጉስ ነገስት ናይ ነገስታት ሰለስተ ደረጃ እዩ። ናይ ኣምላኽ ሽም ከኣ ገይሮም ስለ ዝቖጽርዎ፣ ሽም ኣምላኽ ብጣዕሚ ክቡር ስለ ዝኾነስ ኣይለዓልን እዩ። ኩሉ ግዜ ከምዚ መግለጺ ጌርካ እዩ ዝግለጽ ኣምላኽ እምበር ብሽሙ ኣይለዓልን እዩ እዩ ዝበሃል። ከምኡ ከኣ እዞም ኣሲርያንስ ኣብዚ በዓል ሲርያ፣ በዓል ኣርሜንያ፣ ኣብዚ ከባቢታት እዚ ዘለዉ ከኣኒ እቶም ንጉስ ነገስት ናቶም ሻር ሻራን ይብልዎም በቲ ቋንቋኦም። ኣብ ኣርሜንያ ከኣኒ ምስቲ ዞባና ብዙሕ ርኽክብ ነይሩ እንድዩ፣ ባሲልዮስ ባሲልዮን ይብልዎ፣ ንጉስ ነገስት ናቶም ማለት እዩ። ኣብዚ ዞባና ከኣኒ ሓዳስ ሓበሬታ ረኺበ። ሰምብሮቶስ ዝበሃል ንጉስ ነይሩ ያኢ። ናቱ ምልክት ከኣ ኣበይ ተረኺቡ? ንእሽተይ ኢንስክሪፕሽን ጽሑፍ ኣብ ጭቃ ኣብ እምኒ ገለ እዩ ዝኸውን፣ ኣብ ደቀምሓረ ሓማሴን ተረኺቡ ቅድሚ ገለ ዓመታት ይገብር። እዚ እቲ መጀመርያ ኣብቲ ዞባና ንጉሰ ነገስት ተባሂሉ ዝተጸውዐ። እታ ምልክት ናቱ ከኣኒ ኣብ ደቀምሓረ ተረኺባ ኣሎ። ሳምፕሩቶስ ሽሙ። ሳምፕሩቶስ ዝበሃል ሽም እንድዒ ዘለና ኣይመስለንን፣ ግን ከምዚ ካብ ግሪኽ ካብ ገለ ተጠዋውዩ ብኻልእ መልክዕ ይድመጽ ክህሉ ይኽእል እዩ። ካብኡ ቀጺሉ ዳሕራይቶም ሰሎሞን እዩ ክንደዮም ወሲዶሞ። ናይ መጨረሻ ኣብቲ ዞባና ንጉስ ነገስት ዝነበረ ከኣኒ ሃይለ ስላሴ እዩ። ኣሽገር ንሱ እዩ ናይ መጨረሻ ንጉስ ነገስት ዝነበረ፣ ብ1974 ኣብቂዑ። ስለዚ ብዛዕባ ንጉሰ ነገስት ብዙሕ ተዛሪብና ኣለና። ሽሞም ትጥፋእ፣ ኣብ ኮሎኔላት ንሕለፍ። ኣነ መጀመርያ ኮሎኔላት ዝፈልጦም ኣብ ከረን ዝነበሩ እየ ዝፈልጥ፣ ብዛዕባኦም እየ ዝዛረብ፣ ዘይፈልጦ ክዛረብ ኣይክእልን እየ። ኣብኡ እቶም ኮሎኔላት ኣነ ዘርከብኩሎም መን እዮም መስለኩም? እዞም ካብ ግዜ እንግሊዝ ዝተኸትቡ ፖሊስ እዮም። እዚኦም ናይ ሓቂ ፖሊስ እዮም፣ ናይ ሕጊ ኣኽበርቲ እዮም። ፖለቲካ ገለመለ ጅን ዕፍሪት ኣይነበሮምን። ፊልድ ፎርስ ዝበሃሉ ነይሮም። ካብኡ እንዳማዕበሉ እንዳማዕበሉ ኣብ ኮሎኔላት ክበጽሑ ዝኸኣሉ፣ ኣብ ድገ ከይዶም ስልጠና ዝወሰዱ እዮም ነይሮም። ካብቲ ፊልድ ፎርስ ዝተረፉ እዮም። ግን ገሊኣቶም ኣብቲ መጨረሻ ስሳታት ኮማንዶስ ገለ ምስ መጸ፣ ገሊኦም ኣብኡ ተሰኪዖም፣ ገሊኦም ከኣኒ ኢትዮጵያ ወይ ሞት ኮይኖም ነቲ ህዝቢ ዘጉድዑ ብዙሓት እውን ኣለዉ። እቲ መጨረሻ ኮሎኔል ዝፈልጦ ከኣኒ ካብተን ዓበይ ገዲፈ ወፅየ። ዳሕራይ ኣብ ሜዳ ከለኹ ኮሎኔል ኮይኑ ሰሚዐ። ዳሕራይ ኣብ ኩዌት ረኺበዮ፣ ጀነራል ኮይኑ ምስዞም ቆላማ ገለ በለ መጺኡ ነይሩ። እቲ ሎቢ ናይ ሆሊደይ ኢን ገለ ተራኺብናስ፣ ኣነ ኸኣ ማማ ሰይተይ ስለ ዝነበረት እታ ቦታ ሓደ ዓርከይ ነይሩ ኣብቲ ሆቴል ዝሰርሕ። "መርሓባ ሸምበል ዓበ" ብሎ ኣለኹስ ግትር ኢሉ። "ጀነራል ዓበ" ኢልኒ። ኦይ ሕራይ ጀነራል መዓስ ፈሊጠ ገለ ኢለዮ። ኤኒወይ እሱ ካልእ ታሪኽ እንድዩ። ስለዚ እዚኣቶም እዮም እቶም ዝፈልጦም። ካብኦም ሓሊፉ ኸኣ ካብ ጦር ሰራዊት ክልተ ኮሎኔል እፈልጥ። ኮሎኔል ወላና ሽሙ ክዝክሮ ከለኹ ጥራሕ ጓህሪ መጻኒ። ኤኒወይ እዚ ጨካን ዝነበረ እዩ። ዖና በሰግዲራ ክንደይ ሰብ ዘጥፍአ ሰብ እዩ። እዚ ኩሉ ኣብ ሩባ ሽፍሽፊ ኣብ ከረን፣ እዚ ሕጂ ጥቓ ከተማ እዩ ኮይኑ ዘሎ ሩባ ሽፍሽፊ፣ እንዳቐተሉ ኣብኡ በቲ ሑጻ ድፍን ድፍን ኣቢሎሞም ይኸዱ ነይሮም። ካብቲ ፎርቶ ይእሰሩ፣ ዳሕራይ ካብኡ ሓሪጦም ቀቲሎም ኣብኡ ድርብይዎም ነይሮም። ሽዑ ከልቢ ዝብኢ ገለመለ እዩ ዘውፅኦም። ንጎሆ ሰብ እንዳኸደ ከሎ ይርኢ፣ ብኮበርታ ብገለ ታሴራ ተፀንሐ፣ ምስኦም ገለ ምልክት ተፀንሐ፣ ብከምኡ ጌርካ ተለልዮም እዮም ስድረኦም ዝወስድዎም ዝነበሩ። ብዙሓት ኣቦታትና ብከምኡ ኢሎም ዝጠፍኡ ኣለዉ። ኣነ ፈልጦም እየ፣ ምኽንያቱ ካልእ ግዜ ክዕለኩም እየ። ተኣሲረ ከለኹ ብዙሓት ከምኦም ዝተኣስሩ ክፍሊ ነይሮም፣ ቆልዑት ከለና ኢና ኣብኡ እትዮምና። ሕጂ ብኡ ምስ ኣተናስ ኩሎም እቶም ኣብኡ እቲ ክፍሊ ምሳይ ተኣሲሮም ዝነበሩ ሰባት ዳርጋ ኩሎም ተቐቲሎም እዮም። ዓበይቲ ሰባት እዮም ነይሮም። ኤኒወይ፣ ስለዚ ኮሎኔል ወላና ክዝክር ከለኹ ጓህሪ እዩ ዝውልዓኒ። ሓደ ወርቁ ዝበሃል ኣምፂኦም። ወርቁ ሽዑ ጀነራል ኮይኑ ከዓ ቀልጢፉ ጀነራል እዩ ኮይኑ። እቲ ናይ ወላና ዝነበረ ስርዓት ክቕይሮ ፅዒሩ እዩ። ነቲ ሰብ ክስሕብ ምእንቲ ትግረ ክመሃር ጀሚሩ። ብደገ ተኸደ ይሄ መን ይሉታል? ኮለካ ገለመለ ሓተ ክልኤ ከምኡታት ይብል ነይሩ። ይመሃር ነይሩ፣ ይፅዕር ነይሩ። ትግረ ናብ ልቢ ሰብ ክስሕብ። ዳሕራይ ከምቲ ወላና ብክልተ ላንድ ሮቨር ብድሕሪኡ በዚ ኡዚ ዝሓዘ በቲ ገለ ዝሓዘ ከምኡታት ተዓጂቡ እዩ ዝወፅእ ነይሩ። እዛ ሰናይት መፂኡ፣ እዚ እንዳ ኣረጋይ ሰናይት እያ ትበሃል። ኣብኡ መፂኡ ቢራ ዋላ ቡን ገለ ክሰትስ ብከምኡ ተዓጂቡ እዩ ዝመፅእ ነይሩ። እዚ ወርቁ ንዕኡ ኩሉ ገዲፎ በይኑ ብጂፕ ንበይኑ እዩ ዝኮልል ነይሩ። ቅድሚ ወርቁ 6 ዓመት ከረን ካብ 67 ጀሚሩ ክሳብ 73 6 ዓመት ከብረፈኮ እዩ ነይሩ። ድሕሪ ሰዓት 6 ኣይትወፅእን ኢኻ፣ ቅድሚ ሰዓት 6 ንግሆ ከዓኒ ኣይትወፅእን ኢኻ። ስለዚ ኣነ ኣብ ከብረፈኮ እየ ዓብየ። እታ ከረን ብለይቲ እንታይ ከም ትመስል ብዘን ዓመታት እዚኣተን ኣይፈልጣን እየ። ከረን ኣት ናይት ኣይፈልጣን እየ። መዓት ልችታት እዩ ነይሩ ኢሎሞ፣ ከምዚ ላስ ቬጋስ እያ ትመስል ነይራ ብልዋ፣ ግን ኣነ ስለ ዘይወፅእ ዝነበርኩ ይፈልጦን እየ። እታ ቀንዲ ዝገበራ ከዓ እንታይ መስለኩም? ሽዑ ሓደ ባንድ ምፅኡ ካብ ኣስመራ ናይ ጦር ሰራዊት ስቕ ኢሎም ተልመደን እዮም መሳኪን ኮንሰርት ገይሩ ፎርቶ ንመጀመርያ ግዜ ከፊትዎ ሰብ ክረግፆ። ሕጂስ በቃ በዓል ኣሎ፣ ደረፍቲ ምፂና ኣለና ገለ ኢሉ ኩሉ ሰብ እዩ ተዓዲሙ። እዛ ህዝቢ ከረን ከዓ ሙዚቃ ክትሰምዕ ገለ ይደለት። ግን እዛ ፎርቶ እዛ ሰብ ተንቀጥቅጥ ዝነበረስ እንታይ ትመስል ክርእያ ስለ ዝደለ ዝነበረ እቲ ሰብ ኩሉ ይመፅእ እዩ በቃ። ሕጂ ቴንዳ ተገይሩ ስቴጅ ገይሮም ከምዚ ናይ ሃይ ስኩል ደረፍቲ ድራማ ክላብ ከምኡታት እዮም ዝመስሉ፣ ጦር ሰራዊት እዮም። ኣብኦም ሓደ ውሩይ ነይሩ፣ ገነነ ደበበ ዝበሃል። ሽዑ ዝነበርኩም ትዝክሮ ትኾኑ። ኣስመራይቱ ከተማ፣ ኣስመራይቱ ከተማ፣ ብልቤ ወዳይሻሎ፣ እንድታገኝ ግርማ፣ ምሽ፣ እዚኣ ደርፊ ነይራቶ፣ እዚኣ እታ ሓንቲ ደርፉ። ኣስመራይቱ ከተማ ይብል፣ ተመሊሶ፣ ኣስመራይቱ ከተማ፣ ክሳብ ለይቲ ተዓርቦ ከምኣ ክብል ይደርፍ። ካልእ ቃላት የብለንን፣ እዘን ሸውዓተ ቃላት ጥራሕ ዝበልኩ እየን። ሽዑ ከረን ሰምፅዎ ኻኒ እንታይ ክገብር ሓድሽ ደርፊ ዶ ክደርፈላ ኮይኑ ንኸረን ነታ ኣስመራይቱ ቀይሩ ከረነይቱ ከተማ፣ ከረነይቱ ከተማ ኢሉ ይደርፍ። ናቕፋ ወስዶ ናቕፋይቱ ከተማ ይብል። በዚኣ እዩ ዝበልዕ ነይሩ። ኣብቲ መገዲ ክኸይድ ክትሪኦ ከለኻ በስመራ ገለ መለስ እንታይ ኢኻ ትብል? እቲ ኣሎ ዝበሃል ውሩይ ደራፋይ እንድዒ ጥላሁን ገሰሰ ከምኡ ይመኸደ ነይሩ። እናበለ እታ ተነፍሐ እዩ ዝኸይድ። ውሩይ እንድዩ ተወርዩ። እዛ ኩላ ጦር ሰራዊት ኣብኡ መፅያ እንድያ፣ መሳኪን ደቂ ሓረስቶት ናፍቆት ናይ ቤተሰቦም ይኸውን። በቃ፣ ይብሉ ረሃፅ ረሃፅ ኮይና እያ ተሓፂባ ኩላ። ሽዑ እዘን ኩለን ኣንስቲ ናይ ከተማ ዝነበራ ትፈልጡ እንዲኽን፣ እተን ቢዝነስ ውመን ዝነበራ ንዓኣተን ኣምፂኦመን፣ ንሰን ከ በብሓደ እንዳዘለላ ይደርፋ። ሓንቲ ነይራ ዘይርስዓ፣ ካብዚ ናብዚ ውቃጦ ዘለዋ እያ። ፍልጥቲ እያ ነይራ ኣብቲ ከተማ፣ ቢዝነስ ውመን እያ። ሕጂ ንሳ ከዓ ወፅያ እንደነሽ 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 እንደነሻ ትብል፣ ንሳቶም ከ እንደነሽ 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 እንደነሻ ሙሉእ ለይቲ ከምኣ ክትብል ኣሕዲራትና። ብሮክን ሬኮርድ እንደነሽ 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 ትብል ከምኣ ክትብል ሓዲራ። በሺር ነበራይ ስዉእ ነይሩ ምሳይ ሽዑ። ያ ከንታይ እዚ ካልእ ግዜ ክዕለኩም እየ ደሓን። እዚ ዘዕለልኩኹም ብዛዕባ ኮሎኔላት እንታይ ዓይነት ቅርፂ እንታይ ዓይነት ፐርሰፕሽን ከም ዘሎ ኣብ ሓንጎለይ ንዕኡ መእተዊ ክኾነኒ ኢለ እየ። እሞ ሕጂ ብዛዕባ ኮሎኔላት ንዛረብ እስኪ። ኣባና ብዙሕ ኣይፍለይን እዩ። ሌትናንት ኮሎኔልን ኮሎኔልን ብዙሕ ኣይንፈልዮን ኢና። ኮሎኔል ኢና ንብል ብጠቕላልኡ። እሞ ክሳብ ኮሎኔል ዘሎ መዓርግ እዚኦም ምስቲ ሰራዊት ጥቡቕ ርኽክብ እዩ ዘለዎም። ምኽንያቱ ብቐጥታ ዘመሓዳድርዎም፣ ለይትን መዓልትን ዝርእይዎም እቶም ሰራዊት እዚኦም ኮሎኔላት እዮም። ካብኦም ንላዕሊ ኣብቲ ብሪጋዴር ጀነራል ገለመለ ኣብኡታት ገጽካ ክትከይድ ከለኻ መብዛሕትኡ ግዜ ፖለቲካል ኣፖይንትመንት እዩ። ኣብቲ ፖለቲካ ኢኻ ትኣቱ። ኣክቲቭ ሚሊታሪ ዝበሃል ካብ ኮሎኔል ንታሕቲ እዩ። ኮሎኔል ከኣ ዝለዓለ ስለ ዝኾነ ብዙሕ ክብረት ኣለዎ፣ ብዙሕ ተሰማዕነት ኣለዎ ኣብቲ ሰራዊት። ለውጢ መብዛሕትኡ ግዜ ዝመጽእ ብኮሎኔላት እዩ። እቶም ኮሎኔላት ከኣኒ መብዛሕትኡ እቲ ጭካኔ ገለ እውን እንድሕር ሰሚዕካ ካብ ኮሎኔላት እዩ ዝመጽእ እዩ ዝበሃል። ስለዚ እቶም ሰራዊት ገሊኦም ይፈትዎም፣ ገሊኦም ከኣኒ ናይ መጨረሻ እዮም ዝጸልእዎም። እዚ ኣብቲ ኣክቲቭ ስራሕ ስለ ዘለዉ ባህርያዊ እዩ። ጽቡቕ ገይረ ዝፈልጦም ኮሎኔላት ናይ ኤርትራ ዝነበሩ ኣብ ደገ ሕጂ ኣብዚ ቃልሲ ተሓዊሶምና ዘለዉ ሰባት ብጣዕሚ ጥዑማት ኮሎኔላት ኣለዉ። ኣብቲ ዓዲ እንታይ ከም ዝነበሩ እዝግሄር ዋንኦም ታሪኾም እንታይ እዩ ኣይፈልጥን እየ ጸቢቐ። ኣለዉ ንገለ ሰባት ኮሎኔላት። እሞ ሕጅስ ኮሎኔላት ጸሪፍካ ኢሎም እንድዒ ኣይቅየሙንን ዝብል እምነት ኣለኒ እዩ። ከምኡ እዩ ከዓ ዝኸውን ዝኽእል፣ ምኽንያቱ ኣስፊሖም ክሓስቡ ዝኽእሉ እዮም። ኣነ ዝፈልጦም ከም ዘይፈልጦም ኣይፈልጦምን እየ። ካልእ እንዲ ብዙሕ እንዲ ዝሰምዕ ብዛዕባ ኮሎኔላት፣ ብዛዕባ እቶም ዝፈልጦም እየ ዝዛረብ ዘለኹ ሕጂ። እቲ ካልኣይ ሸነኽ ናይቶም ኮሎኔላት ግን እዞም ኣብቲ ሰራዊት ዘየለዉ፣ ኣብ ውግእ ኣብ ገለ ዘይብሎም፣ መብዛሕትኡ ግዜ እቲ ኮሎኔል ራንክ እዩ። ሓደ ኣገልግሎት ነዊሕ ዝገበረ ወይ ብልጽ ዝበለ ኣበርክቶ ዘለዎ ከም ብጾቱ ፕሮሞት ክኸውን ስለ ዘለዎ መብዛሕትኡ ግዜ እንታይ እዮም ዝገብሩ? ዋላ ሲቪል ስራሕ እንዳሰርሐ ዶክተር ይኸውን፣ ሕጂ ኮሎኔል ዝብል መዓርግ ሂብዎ፣ ጸሓፋይ ይኸውን፣ ናይ ኢንቴሊጀንስ ይኸውን፣ ናይ ካልእ ነገራት ናይ ምምሕዳር ስራሕ ዘለዎ ይኸውን። እታ ኮሎኔል ትብል ከም ሽመት እያ ትወሃቦ፣ ምኽንያቱ ደሞዙ ኣብኡ ክዓቢ ስለ ዘለዎ፣ ምስቶም መዘንኡ ከዓኒ ማዕረ ክኸውን ስለ ዘለዎ፣ ብኸምኡ ኢልካ ዝወሃብ መዓርግ እዩ። ግን ኣክቲቭ ኣይኮነን። ኩሉ ኮሎኔል ኣብ ውግእ ይኣቱ ማለት ኣይኮነን። ብዙሓት ኮሎኔላት ኣለዉ ኣብ ደገ ዝሰርሑ ካብቲ ሚሊታሪ ወጻኢ። ግን እዚ ዝብለኩም ዘለኹ ኣብ ኩሉ ሃገር ሓደ እዩ ማለት ኣይኮነን። ሙሉእ ዓለም ሕጂ እታ ኮሎኔል ትብል ታይትል ንገዛእ ርእሳ መዓት ሽም እዩ ዘለዋ። በብናቶም በብቋንቋኦም ገይሮም መተካእታ ገብሩላ እዮም። ኣብዚ ከባቢና ግን መብዛሕትኡ ካብ እንግሊዝ ዝተወርሰ ይመስለኒ ኮሎኔል ይበሃል። ናይ ጥልያን ከኣኒ ኮሎኔሎ ይበሃል። ስፔን፣ ፖርቹጋል ከኣኒ ኣር ኮሮኔል እዮም ዝብሉ። ኣብ ዓድና ሕጂ እንተስተብሂልኩም መብዛሕትኡ ሰብ ኮሮኔል እዩ ዝብል። ምስቲ ቋንቋና ይመስለኒ እታ ኤል ኣር ትቐለልና ትኸውን፣ ኮሮኔል ብዙሕ ሰብ ይብል እዩ። እስፓኛን ፖርቱጋልን ከኣኒ ኮሮኔል ይብሉ። ሕጂ መብዛሕተን እተን ብፖርቹጋል ወይ ብስፔን ዝግዛኣ ዝነበራ ክሳብ በዓል ብራዚል ገለ እዚኣ ኮሮኔል ትብል ቃል እዮም ዝጥቀሙ። ኣብቲ ከባቢና ከኣኒ ብዓረብኛ ዓቂድ ይበሃል። ዓቂድ ካብ ዓቅድ፣ ካብ ኮንትራት ዝወፀ እዩ። ምስቲ ስርዓት ኮንትራት ዘለዎ ከም ማለት እዩ። ከም ዝረኤኽዎ እቲ መሰረቱ ካብ ጥልያን እዩ ዝመስል። ንኣብነት እዚ ብሪጋዴር ዝበሃል ናይ ሓደ ብሪጌድ ኣዛዚ እዩ። ስለዚ ኮሎና ዝእዝዝ ከኣኒ ኮሎኔሎ ይበሃል። እዚ እቲ መሰረት ናቱ። እሞ ገለ ምንእኣስ ንዕቀት ገለ ስለ ዘሎስ ትሕትና እንተተምሃርና ገለ ነገራት ክነግረኩም። ድሕሪ ትፈልጦም ኮንኩም ጽቡቕ፣ ዘይትፈልጥዎም እንተኾንኩም ከኣኒ ሓድሽ ፍልጠት ይኾነኩም። ትፈልጡ ዶ ኢለ ክጅምር መስለኒ። ኤር ፎርስ ናይ ኢትዮጵያ ክጅመር ከሎ ክሳብ 1961 ሓደ ስዊድናዊ እዩ ነይሩ ኮማንደር ናይ ኢትዮጵያን ኤር ፎርስ። ኣብ ቅድሚ ካልኣይ ውግእ ዓለም ምውልዑ ናይ ጀርመን ናዚ ፓርቲ ኣዶልፍ ሂትለር ንኢትዮጵያ እንታይ ሂብዋ መስለኩም? 16,000 ጠበንጃ፣ 600 ማሺን ጋን፣ ሰለስተ ኤሮፕላን፣ 10 ሚልዮን ራውንድ ጠያይት ሂብዋ እዩ። መስርዑ ክሕዞም ደልዩ ነይሩ ኸውን፣ ግን እዚ ተዋሂቡ እዩ ንኢትዮጵያ። ከምኡ ከዓ ብዙሓት ሜርሰናሪ ነይሮም። ኣርባዕተ ጋሻ መሬት ዶ ገለ ክትወስዱ ትኽእሉ ኢኹም፣ ብነፃነት ክትነብሩ ትኽእሉ ኢኹም ገለ ተባሂሎም ከዓ ዝመፁ መዓት ነይሮም። ካብ ኤሮፓ ኤኒወይ። እሞ እዚ ንምንታይ ክጠቕመና ክእል መስለኩም? ምሽ ኣለዉ እዚኦም ከምዚ ንሕና ገለ ዘይገበርና፣ ከምዚ ድልየት ዘይነበረና፣ ዓቕሚ ዘይነበረና ገይሮም፣ ደይ ዓረብ እዮም ክስታይ ገይሮም እዚ ሰውራኹም እንታይ ነይሩኩም ገለ በለ ኢሎም ዘቃልሉ። ደሓን ንዑታት መዕለሊ ኸውን ኢለ እየ። ከምኡ ኢሎም ክዕልኹ ከለዉ ከዓ ንሕና ከዓ መዕለሊ ከም ዘለና ከርኢ ስለ ዝደለኹ እየ። እሞ ብታሪኽ ናይ ኣህዛብ ወይ ናይ ሃገራት እንድሕር ርኢና ኮሎኔላት እዮም መብዛሕትኡ ምግልባጥ መንግስቲ ዝገብሩ። ድሕሪ ኮሎኔል ኮይኖም ቀልጢፎም ጀነራል ዝኾኑ፣ ኣብ ኢዶም እንዲ ባዕሎም እታ ስልጣን ይወስድዋ፣ ሽዑ ጀነራል ይበሃሉ። እንተዘይኮነ ከም በዓል መንግስቱ ኣለዉ፣ ኩሉ ግዜ ኮሎኔል እንዳተባህሉ ጀሚሮም ኮሎኔል ተባሂሎም ዝውድኡ ኣለዉ። ኣብ ዓለም ውሩያት ዝኾኑ ኣብቲ ከባቢና ጥራሕ እንተርኢና፣ ጀማል ዓብደልናስር፣ ምኽትሉ ዝነበረ ኣንዋር ሳዳት፣ ክልቲኦም ኮሎኔላት እዮም ነይሮም። ኑሜሪ ኮሎኔል እዩ ነይሩ። ኣልበሺር ኮሎኔል እዩ ነይሩ፣ ጀነራል ሙሺር ገለመለ ኢሎሞ ሽዑ። ዓሊ ዓብደላ ሳልሕ ኮሎኔል እዩ ነይሩ። ቀዛፊ ኮሎኔል እዩ ነይሩ። ናይጀርያ ግን ቁሩብ ምዕብል ዝበሉ እዮም። እቶም ዝገዝእዎም ኩሉ ግዜ ጀነራላት እዮም። ኩሉ ግዜ ጀነራላት፣ ሰለስተ ኣርባዕተ ባሊቃ ዘለዉ ከምኡታት እዮም። እቶም ናይ ናይጀርያ መብዛሕትኡ ግዜ ካብኡ ንታሕቲ ኣይወርዱን እዮም። ሕጂ እውን እዚ ቀረባ ግዜ መንግስቲ ምሽ ገልቢጦም ኣብ ማሊ፣ ቅድሚ ሰለስተ ኣርባዕተ መዓልቲ ከማን ክቐትልዎ ፈቲኖም ስሒቶሞ። ኮሎኔል እዩ ዘሎ ሕጂ እውን ኣብ ማሊ። እቶም ካልኦት ገዲፍና፣ እቶም ኮሎኔላት ጥራሕ እንተሪእና፣ እቲ ዝኸፍአ ኣብ 3 ወርሒ፣ ኣብ 4 ወርሑ ፈጺሙ ክወሓጠለይ ዘይከኣለ ኮሎኔል፣ ኮሎኔል ኣብይ እዩ። ናይ ውግእ ተመክሮ ዘለዎ ፈጺሙ ኣይመስልን እዩ። ናይ ኮሎኔል መልክዕ ኣይርእየሉን እየ፣ ናይ ኮሎኔል ባህርያት ኣይርእየሉን እየ፣ ናይ ኮሎኔል ብስለት እውን የብሉን። እቲ ዝሓመቐ ሕጂ ደኣ ንኩሎም ኣንከራርዮም ኣለዉ። ዝተኣስሩ ክርኢ ነይረ ኮሎኔላት፣ ሻለቃ፣ ሻለቃ ብሉ ትዘራርቦኦም ገለ ክሪኦም ከለዎስ፣ እሞ ኣንታ ኣበይ ድዮም በጺሖም ብል። ናይ ቀደም ናይ ሃይለ ስላሴ ሓቂ ሓይሽ ክላስ ነይርዎም። ኮሎኔል ክበሃል ከሎስ፣ ውይ፣ ካልእ ነገር እዩ ነይሩ። ይኽፋእ ይጸብቕሲ ወታደር እዩ። ጨካን ክኸውን ይኽእል፣ ግን ቁሩብ ኦኬ፣ እዚ ኮሎኔል እዩ ትብሎ። እዚኦም ናይ ሕጂ እኮ፣ I don't know፣ እንድዒ እቲ ኣሰራርቃታት ናይ ቀደም ከምኣቶም እዮም ዝኾኑ። እዞም ናትና ከምኡ ጥራሕ ኣይኮናን። ስለ ዘይፈልጦም፣ እቶም ዝፈልጦም ሓደ ክልተ ዝበልኩኹም ብጣዕሚ ምዕቡላት እዮም። ሕጅስ የድሕነና ከምዚ በዓል ኣቢ ከይኮኑ እቶም ኮሎኔላት እየ ዝብል፣ ምኽንያቱ ኩሎም ስለ ዘይፈልጦም እዩ። ከምኡ ኸዓ ኩሎም እዞም ናይ ሳዋ ክዛረቡ ከለዉ፣ ብዛዕባ ኮሎኔላት ከልዕሉ ከለዉ፣ ሳምርር ኣቢሎም እዮም ዝዛረቡ። ሕጅስ ደሓን ጥዑያት ይህልዎም እዮም። ፍርቆም ጥዑያት ተኾይኖም ይኣኽሉና እዮም። እንታይ እዩ? ወላ 20% ይኣኽሉና እዮም። ምኽንያቱ ኣብ ሓደ ለውጢ ከተምጽእ ኮኒ ክንደይ ኮሎኔል የድልየካ? ድሕሪ ኩሎም ኮይኖም እሞ ከኣ ሻማ ሻማ ክበሃሉ፣ ኣነ እየ ዝመርሕ፣ ንስኻ ኢኻ ትመርሕ ክበሃሉ፣ ክበኣሱ ስለ ዝኾኑስ፣ ሓደ ፍርይ ዝበለ፣ ሓደ ዝጥመት ለባም፣ ሃገሩ ዝፈቱ፣ እዚ ዝረአ ዘሎ መፍትሒ ክገብረሉ እየ ዝብል፣ ከምኡ ሓደ ክልተ እዩ ዘድልየካ፣ ካብኡ ንላዕሊ ኣየድልየናን እዩ። ዳሕራይ ከኣኒ ከም ተስፋ ከኣ ኩሉ ግዜ ከምዚ ስዋር ደሃብ ዓይነት እየ ኣነ ዝምነ። ስዋር ደሃብ ድሕሪ ምውዳቕ ሜሪ ኣብ ዝነበረ ዕግርግር እዩ መጺኡ። ጀነራል እዩ ነይሩ። ግን እንታይ ኢሉ ቃል ሂቡ ሽዑ፣ ኣነ ዓመት ሰጥ ከብላ እዛ ዓዲ፣ ድሕሪኡ ግን ኣብ ዴሞክራሲ ክትምለስ እያ፣ ኣብቲ ማልቲ ፓርቲ ሲስተም ገለ ኢሉስ ተመባጺዑ ቃል ሂቡ። ከምታ ዝበላ ከኣ እታ ዓመት መዓልቲ የደንጉየ፣ መዓልቲ ወዓለ፣ ምርጫኦም ገይሮም፣ ሳድቕ ኣልማህዲ ፕሬዚደንት ኮይኑ፣ ንሱ ከኣ ሸተት ኢሉ ወሪዱ። ኣብዚ በዓል ስዑዲ ኣብ ገለመለ ነብር ነይሩ። ፈጺሙ ሽሙ ብሕማቕ ከይተላዕለት ቅድሚ ቁሩብ ዓመታት ብኽብረቱ ከሎ ሞይቱ። ዓቢ ኣብነት ንኣፍሪቃ፣ ዓቢ ኣብነት ነቶም ብወታደር ተወሪሶም ዘለዉ ሃገራት እዩ ስዋር ደሃብ። ሕጅስ ከምኡ ዓይነት ትምኒተይ እዩ። ኩሉ ግዜ ከምኡ ዓይነት ወታደርሲ ከምኡ ይኹን፣ ስርሑ ዝፈልጥ፣ ሃገር ክትወድቕ ክሪኣ ከሎስ ከድሕና ኣለኒ ኢሉ ዝኣቱ፣ ኣብታ ግዜኣ ከኣኒ ኣጣጢሑ ኩሉ ሰጥ ምስ ኣበለ ከኣኒ ኣነ ወታደር እየ፣ ኣብቲ ትሬንች እዩ ስርሐይ። ህዝቢ ምምሕዳር ወይ መንግስቲ ምምሕዳር ስራሕ ወታደር ኣይኮነን ኢሉ ከኣኒ መሰስ ኢሉ ዝወጽእ። እዚ ክብረት ዘለዎ ንዘለኣለም ክዝከር ዝነብር ከኣኒ ከምዚ ዓይነት እዩ። ሕተትሉ፣ ኣንብቡ፣ ስዋር ደሃብ ገለ ኢልኩም ደሊኹም ኣንብቡ። እቶም ዘይትፈልጡ፣ ብጣዕሚ ጥዑይ ሰብ፣ ክኽበር ዘለዎ ኣብነታዊ ሰብ እዩ። እቲ ዞባና ጥራሕ ዘይኮነስ፣ ሙሉእ ዓለም ኣብነት ክኸውን ዝኽእል ሰብ እዩ። ቅድሚ ወደአይ ከላልየኩም፣ እዛ ትርእይዋ ዘለኹም መጽሓፍ ብዛዕባ እዞም ዓፈር፣ እዚ ዓሰብ፣ ቀይሕ ባሕሪ፣ ከምዚ ብክልል ብገለመለ እንተሪኢኻዮሲ፣ እቶም ዓፈር እዮም ዋናታቱ። ዓፈር ኣብ ጅቡቲ ኣለዉ፣ ኣብ ኢትዮጵያ ኣለዉ፣ ኣብ ኤርትራ ኣለዉ። ጅቡቲ፣ ጅቡቲ ኢና ይብሉ እቲኦም። እቶም ኣብ ኢትዮጵያ ዘለዉ ኸኣ ንሕና ኢትዮጵያውያን ንብሉ፣ እቶም ኤርትራ ዘለዉ ኸኣ ንሕና ኤርትራውያን ንብሉ። ሓደ ክልተ ኣይሰኣኑን እዮም። ግን ብጠቕላልኡ ክትርእዮ ከለኻ ነፍሲ ወከፍ እታ ሃገሩ ሒዙ ምስቶም ኣሕዋቱ ተሳንዩ ክነብር እዩ ዝደሊ እምበር፣ ንዑ ተሓወሱና ንሕና ክንሕወሰኩም ዝብል ሰብ የለን ፈጺሙ። ክንደይ ርኢኹም ትፈልጡ ደቂ ዓፈር፣ እዚ ቀይሕ ባሕሪ ክንወልሶ ኢና፣ እዚ ቀይሕ ባሕሪ ክንወስዶ ኢና ዝብሉስ ክንደይ ከምኡ ዝፍክሩና ሰሚዕኩም ትፈልጡ? ኣበይ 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 በይ ዘለዉ ንሳቶም እዮም ዘዋርዱና። እዚ ንሕና ንገዝኦ ዝነበርና እዩ፣ እዚ መሬትና ዝነበረ እዩ፣ እዚ ኣቦዋትና ናትኩም ኢሎምና እዮም ዶ፣ እንታይ ዶ፣ እንታይ ዶ፣ ስትራተጂክ ኢልካ ኸዓ እዚ ናይ ጨለ ዘረባታት እንዳገበሩ ኩሉ ግዜ ታህዲድ ዝገብሩ ካብ ዓፈር ኣይኮኑን። እንታይ እቲ ምስጢሩ ክርድኣኒ ኣይክእልን ዘሎ። እሞ ምሳይ ክትሓስቡ ኢለኩም እየ። ስለምንታይ እዮም እቶም ዓፈር፣ እቶም ዋናታት ናይ ቀይሕ ባሕሪ ዝበሃሉ ደቂ ሓወቦታቶም እዮም። እቶም ኤርትራ ዘለዉ፣ ኢትዮጵያ ዘለዉስ ደቂ ሓወቦታት እዮም። ከምዚ ትግርኛ ትግርኛ ኢና ገለመለ እንዳበሉ ልብና ዘጥፉልና ከምኡ እዮም እዚኦም እውን። ስለምንታይ እዮም ግን ንሳቶም ኣጥማዕ፣ እንታይ ኣጥማዕ እንታይ ይበሃል? ሰልመጠ ንሶም ዘለዉ ኣሕዋትና እዮም ይብሉ፣ ይከባበሩ። ኣብቲ ናይ ባህሊ ነገር ብሓንሳብ እዮም፣ ኣብቲ ናይ ቀቢላታት ይተኣሳሰሩ እዮም ክሳብ ኣብዚ ፍርዲ። ግን እዚ ክንሕውሶ ዶ፣ እዚ ክንልኽብጦ ዶ፣ እዚ ከነልግሶ ዶ ኣይብሉናን እዮም። ስለምንታይ እዩ? ክብረቶም ስለ ዝሕልዉ፣ ሓድሽ ኣረኣእያ ስለ ዘለዎም፣ ሞደርን ኣረኣእያ ስለ ዘለዎም፣ live and let live፣ ንበር ካልኦት ከኣ ክነብሩ ግደፎም ዝብል እምነት ስለ ዘለዎም ከም ኣብነት እንተዝውሰዱ ጽቡቕ ነይሩ መስለኒ። እንተዘይኮነ ብዛ ዓፈር ዘሎስ ታህዲድ ዘይገበረለይ ሓደ ካብ ጎንደር መጺኡ ቀይ ባህራችን ገለመለ ክብለኒ ከሎስ what the hell is happening? እንታይ እዮም ዝኾኑ ዘለዉ ኢለ ብጣዕሚ ይገርመኒ እዩ። المنهل تاريخ وأخبار العفر الدناكلي ዝብል تأليف الشيخ جمال الدين الشامي ابن إبراهيم بن خليل الشامي وابنه الدكتور هاشم جمال الدين الشامي። ሕጂ እዚ ትረኻ ስለ ዝኾነ ኢንዶርስ ገብሮ የለኹን ይነጽጎ የለኹን፣ ግን ዳኩሜንትድ እዩ፣ ብኽብረት ክተሓዝ ዘለዎ ክንበብ ዘለዎ እዩ። ሓደ መንእሰይ ኣሎ ብጣዕሚ ዝፈትዎ ዓፈሪ መንእሰይ ኣብ ኣዲስ ኣበባ መጨረሻ ዝረኸብኮ ንሱ እዩ። ከም ሬፈረንስ ጠቕመካ ኢሉ እዩ ሂብኒ። እቶም ዓፈር ከምዞም ካልኦት ዓሌታት ዘለዉስ ንምንታይ እዮም ደየጸግሙና ኢለስ ይሓስብ ነይረ። ስነ ስርዓት ገይሮም ዝኸዱ ኣይዳፈሩ፣ ኣብዚ ትሰምዖም ኣብቲ ትሰምዖም ኩሉ ግዜ ትሑታት። ስለምንታይ ትሕትና ኣብኦም ዘሎ ኣብቲ ካልእ ኤርትራዊ ትሕትና ዘየሎ? ፍርቁ ከማን ዘየሎ እቲ ትሕትና። ስለ ዘተሓሳሰበኒ ክትሓስብሉ ኢለ እየ ዘካፍለኩም ዘለኹ። በዚ ቅድሚ ምውድአይ ኣተኲርና ክንጥምት ኣለና። እንታይ እዩ ስራሕና፣ እንታይ እዩ ቀዳምነትና ክንፈልጥ ኣለና። ሰላም ንኹሉ ኢና ንምነ። ኢትዮጵያ ኩሉ ሰላም ንምነ። ትግራይ ከኣኒ ክሳብ ንሕና ኢትዮጵያ ኣይኮንናን ኢሎም ሃገር ዝኾኑ ንዓይ ኢትዮጵያ እዮም። እዚ ናቶም ምርጫ እዩ። እንታይ ክገብሩ ደልዩ ናቶም ምርጫ እዩ። ኣብቲ ክልላት ብዛዕባኦም ክዛረብ ከለኹ ንበይኖም ምናልባት ሕጂ ከምኦም ዝተደቑሰ፣ ከምኦም ዝዕመፅ ዘሎ፣ ከምኦም ዝብደል ዘሎ ሰብ ስለ ዘየለ፣ እቲ ዝብድሎምን ዝጭፍልቖምን ዘሎ ከኣኒ እዚ ኮሎኔል ስለ ዝኾነ ኩሉ ግዜ ምስኦም ክደናገፅ ናቹራሊ ንዓይ ግን እዝን እትን ኢለ ዝመርፀሉ የብለይን። ቀዳምነተይ ኤርትራ እዩ። ዝኾነ ነገር ዝገብሮ ከኣኒ ቲፎዝያ የብለይን። ምስ ህዝቢ ግን ኩሉ ግዜ ደው ክብል እየ። ካልእ ሰብ እንተተዓሚፁ እንተተበዲሉ ከምኡ ልክዕ ደው ክብል እየ። ግን ኣብዛ ግዜ እዚኣ ኩላትና ንርእዮ ዘለና፣ ዓለም ዝርእዮ ዘሎ፣ እቲ ወፅዓ ኣብ ትግራይ እዩ ዝወርድ ዘሎ። ስለዚ ኣብ ጎኒ ህዝቢ ትግራይ ኮይነ ኣጆኹም ክብሎምን እንተሓመቐ ክደናገፅ من ناحية إنسانية ምስኦም ደው ክብል ሕልና ይግድደኒ። ፖለቲካሊ ግን ኣብዝን ኣብትን ዝወስደሉ ነገር የብለይን። ምኽንያቱ ሓድሽ ነገር ኣይኮነን። ከምዛ ጀሚሮማ ዘሎ ባዕሎም ይፍትሕዋ። እቲ ኣብ ዓርገን ኢዱ ክእቱ የብሉን። ኢዱ ይኣክበሎም። ሽግሮም ባዕሎም ክፈትሕዎ ይኽእሉ እዮም። ንሕና ናትና ጉዳይ ከይጸረግና ቲፎዝያ ንኸውን እሞ ከኣኒ ምስ እዚ ኢና ዘለና፣ ምስ እዚ ኢና ዘለና። I don't know፣ ኣየጥዕመልናን እዩ። ኣየጥዕመልናን እዩ፣ ፈጺሙ ኣየጥዕመልናን ይመስለኒ። ከምዚ ትርእይዎ ዘለኹም እቲ ዞባና ይሕቆን እንድዩ ዘሎ፣ ብቐረባ ኣብ መፍትሒ ክበጽሕ ምዃኑ ይረአ ኣሎ። ግን ዓይንና ከፊትና ተጊህና ክንሰርሓሉን ኣቃልቦ ክንቦም የድልየና። ክሳብ ሽዑ ተስፋ ዘይምቑራጽ ተጊህና ምስራሕ ከድልየና እዩ። ምልክታት ከኣኒ ይወሃበና ኣሎ። ናይ ሃገርና ጉዳይ ከኣኒ ቀዳምነትና ስለ ዝኾነ እሱ እዩ ቀዳማይ ዕማማትና ክስራዕ ዘለዎ። ንዕኡ እንተ ደኣ ሒዝና፣ ንዕኡ እንተ ኣጽኒዕና መፍትሒ ክንበጽሕ ንኽእል ኢና። ክንበጽሕ ኢና ከኣኒ ግዲ የብልኩምን። ተማሒርኩም ኣለኹም።